ጆን ይበሃል። ኣብ ከባቢ 28 ዓመት ዝርከብ መንእሰይ እየ። ንነብሰይ ባዕለይ ክንእዳ ደልየ ኣይኮንኩን። እንተኾነ ግና ንደቂ ተባዕትዮ ዘቕንእ ጽቡቕ ቁመናን ንደቂ ኣንስትዮ ሃነን ዘብል ብስፖርት ተሃነጸ ቅርጺ ኣካላትን እየ ዝውንን። ኣብ ሰውነተይ ኣብ ኣከዳድናይ ክግደስ መዓት እየ። ካብ ዝኾነ ወልፊ እውን ነጻ እየ። እንተኾነ ግና ምስ ኣዕሩኽተይ ክዘናጋዕ ተለኹ መስተ ተይሰተኹ ልዕሊኦም ይስዕስዕን ወኻዕኻዕ ይብልን ብምዃነይ ዝርእየኒ ሰብ እዩ ምሳይ ክዕልልን ክዘናጋዕን ዝደሊ። እዚ ባዕለይ ዘስተውዕሎን ብሰባት እውን ዝግለጸለይን ናይ ነብሰይ ሓቂ እዩ። ኩሉ ብዛዕባ ነብሰይ ዝገልጾ ዘለኹ ምናልባት ጠንቂ ተጋጢሙኒ ዘሎ ሽግራት ክኸውን ይኽእል እዩ። ኣብዚ ሕዚ ዘለኽዎ ሃገር ቅድሚ 7 ዓመት እየ ብስደት መጽየ። ካብ ሃገረይ ወጽየ ናብዚ ዘለኽዎ ሃገር ኣውሮፓ ንኽመጽእ ድማ ሓደ ኣብ ሃገረ ኤሽያ ዘሎ ዓርከይ እዩ ኣደላዲሉለይ። ንሱ ንኹሉ ወጻኢታተይ፣ ወጻኢታት ሰበይቱን ኣደ ወዱን ሸፊኑ ናብዚ ሃገር ብሰላም ኣእትዩና። ምስታ ሰበይቲ ዓርከይ ጽቡቕ ሕውነት እዩ ዘለና። ቅድሚ ምስ ዓርከይ ፍቕሪ ክጅምሩ ተለዉ ኢና ንሕና ንፋለጥ። ዓርከይ እውን ኣብ ልዕለይ ዓብዪ ምትእምማን እዩ ዘለዎ። ክሳብ ሕዚ እውን ኣብ ምምዕባል ምድልዳልን ፍቕሮም ዝከኣለኒ እየ ዝገብር ዘለኹ። እቲ ጸገም ግና ሰበይቲ ዓርከይ ካብ ቅድሚ 3 ዓመት ጀሚራ ንዓይ ምስሓት ከም ስርሓ ተታሒዛቶ ምህላዋ እዩ። ንሳ ነዚ ባህሪ ዘንጸባረቐቶ ሕዚ ዘይኮነስ ልክዕ ዓርከይ ብስደት ምስ ወጸ እዩ። ንሱ ምስ ወጸ ናብ እንዳ ስድርኡን ናብ እንዳ ሰበይቱን እናኸድኩ ደሃዮም ካብ ምግባር ኣይሓመቕኩን። ባዕሉ እውን እንዳደወለ ርኸባ፣ ከይጽምዋ፣ ምስ ወደይ የዛውሮም ይብለኒ ብምንባሩ፣ ብድሕሪኡ እውን እቲ ምስኣ ዝነበረኒ ርክብ ኣይላሕልሐን። ሽዑ ንሳ ግና መስተ ቃሕ ኢሉኒ ብምባል ናብ እንዳ መስተ ወሲደ ከዘናግዓን ናብኡ ምስ ከድና ብመስተ ተሸኒፋ ብዛዕባ ዓርከይ ክትነግረንን ኣብ ልዕሊኡ ፍቕሪ ከም ዘይብላ ክትገልጸለይን ጀሚራ። ሕልፍ ሓሊፍዋ ድማ ጽግዕግዕ ክትብለኒ ጀሚራ። ዳርጋ ምሳይ ኮይና ምስካርን ኣብ ኣካላተይ ተጠምጢማ ምኻድን ልምዳ ጌራቶ። ኣብቲ ገለ እዋናት እውን ክትስዕመኒ ትፍትን ነይራ እያ። ብኸምዚ እናኸድና ኣነ ከም ዘይረኣኹን ከም ዘይሰማዕኹን ኮይነ ኣፋ ከፊታ እውን ብድፍረት ብሓደ ክንሓድር ክትሓተኒ እምቢ ምስ በልክዋ ድማ ፋራ ኢኻ ኢላ ክትጸርፈኒ ጀሚራ። ግና ኣነ ፋራ ኣይኮንኩን። ኩሉ ዝፈልጥን ብዙሓት ኣጓላት ዘውጻኹን ወዲ እየ። እንተኾነ ግና ሓሳባታይ ምዃኑ ስለ ዝፈለጥኩ ፋራ ክበሃል መሪጸ። ካብ ንዓርከይ ምጥላም ፋርነት ይሓይሽ ኢለ። ግና እቲ ጸገም ካብኣን ክርሕቕ ጆን ንገዛ ይመጽእ ዘሎ ትብሎ ብምዃና ዓርከይ ደዊሉ ይኹርየለይን ቅርሺ እናለኣኸ ድማ ብዘይካ ንሰበይቱን ንወዱን ምእላይ ካሊእ ዝኾነ ስራሕ ከይሰርሕ ይሓተኒ ምዃኑ እዩ። ዓርከይ ንበዓልቲ ገዝኡ ከፍቅራን ክኣምናን ጉድ እዩ። ንሳ ዝበለቶ ኩሉ ሓቂ ገይሩ ስለ ዝኣምኖ ድማ ብጣዕሚ እዩ ዘስክፈኒ። ኣነን ሰበይቲ ዓርከይን ወዱን ሳላ ገንዘብ ዓርከይ ብጽፉፍ መንገዲ ኢና ናብዚ ሕዚ ዘለናዮ ሃገር መጺና። ዳርጋ ካብታ ዝኣተናላ ዕለት ጀሚራ ነቲ ኣብ ዓድና ተለና ዝነበረ ባህርያ ክተንጸባርቐለይ ጀሚራ። ብኸመይ ንነብሰይ ኮይነ ንስድራይ ይኣሊ፣ ዓርከይ ዝኸፈለለይ ገንዘብ ብኸመይ ይመልስ እንዳበልኩ እንዳሓሰብኩ ተለኹ፣ ድቃስን ቅሳነትን ዝኸልእ ነገር ክተርእየኒ ጀሚራ። ካብ ቅድሚ 3 ዓመታት ጀሚራ ምሳይ ፍቕሪ ከም ዘለዋን ስጋዊ ርክብ ክንፍጽም ከም ዘለናን ክትነግረኒ ጀሚራ እያ። ናብቲ ገዛ ክኸይድ ከለኹ ረቂቕ ክዳን ተኸዲና መስተ ክንሰቲ ክትደፋፍአኒ ጀሚራ። ሓደ ሓደ ግዘ እናበኸየት፣ ሓደ ሓደ ግዘ እናፈከረት ኣብ ከቢድ ፈተና ኣእትያትኒ። ቅድሚ ዓመት ኣቢላ ድማ ድራር ዓዲማ ከም ኣመላ ክትሓባብለኒ ጀሚራ። ኣብ መወዳእትኡ ኢደይ ሂበ ምስኣ ናብ ዓራት ደይበ። ኩሉ እቲ ቅድሚ ስጋዊ ርክብ ዝግበር ነገራት ፈጺምናዮ። ምስኣ ክራኸብ ክጅምር ምስ በልኩ ግና ዓርከይ እንዳበኸየ ተራእዩኒ። ኩሉ ነገር ኣብዩኒ። በዚ ድማ ንነብሰይ ኣመና ንዒቐያ። ዋላ ሓደ ክገብር ኣይከኣልኩን። ገዲፈያ ኣብ ሳሎን ደቂሰ። ንሳ እውን በቲ ዝገበርናዮ ተስፋ ስለ ዝሓደራ ክተሽግረኒ ኣይደለየትን። ከይደቀስኩ ሓዲረ ብጽባሒታ ካብታ ገዛ ምስ ወጻኹ ክሳብ ሕዚ ናብታ ገዛ ኣይተመለስኩን። ንጻውዒታ ከም ዘይቅበልን ክረኽባ ከም ዘይደልን ምስ ተዛረብኩዋ፣ "ጽናሕ ከርእየካ እየ" ኢላ ፈኪራትለይ። ካብኡ ዝተለዓለ እዩ ዝመስለኒ። ዓርከይ ካብቲ ዘለዎ ሃገር ሓደ ግዜ ደዊሉ ኣዋሪዱኒ። እንታይ ከም ዝበለቶ እኳ ርግጸኛ ተዘይኮንኩ፣ ብዛዕባይ ሕማቕ ነገር ከም ዝተዛረበቶ ግና ርግጸኛ እየ። ምኽንያቱ ኩሉ ጸርፉ ኣነ ጠላም፣ ከዳዕ፣ ዝተገበረለይ ዘይዝክር ካሕዳም ምዃነይ እዩ ዝገልጽ። ክሰምዓኒ ፍቓደኛ ኣይነበረን። ዋላ እኳ እንታይ እየ በዲለ ምስ በልክዎ ክነግረኒ ኣይደለየን። ናብ በዓልቲ ገዝኡ እውን ደዊለ እንታይ ኺልክዮ ምስ በልክዋ ባዕልኻ ሕተቶ ኢላትኒ። ከይሓፈረት ድማ ምስ ዓርክኻ ክተዓረቐካ እንተደሊኻ ድሌተይ ግበረለይ ኢላትኒ። ኩሉ እቲ ናባይ ደዊላ ምሳይ ፍቕሪ ከም ዘለዋን ብሓባር ክንሓድር ከም ዘለናን ሕራይ ተይለያ ኸኣ ንዓርከይ ክትገድፎ ምዃና ዝገለጸትለይ ሪከርድ ገይረያ እየ። ግና ንዓርከይ ተስሚዐዮ ሕሉፍ ቁጽጽር ስለ ዘለዋ ክንደየናይ ከይኣምነኒ። ዓርከይ ብዛዕባይ ይምልከቶ ሕማቕ ከም ዘሎ ይርድኣኒ እዩ። ሕዚ ድማ እቲ ድቃስ ዝኸልኣኒ ዘሎ ነገር በብዝሰኸሮ እንዳደወለ ይጸርፈኒ ምህላውን ኣብቲ ኣብ ፌስቡክ ፖስት ዝገብሮም ጽሑፋትን ብዛዕባ ጥልመት ዓርኪ ይጽሕፍ ምህላውን እዩ። ንሳ እውን ዝገበረት ጌራ ንዓይን ንዓርከይን ኣባኢሳ ኣብ ፈቐዶ ለይታዊ ትልሂት ትሓድር ኣላ እሞ ኣነ እንታይ ክገብር ኣለኒ? ዋላ ዝበለ ይበል፣ እታ ሰበይቱ ዝጸሓፈትለይን ዝደወለትለይን ክሰደሉ ዶ? ግና ይኣምነኒ ዶ ይኸውን? ዋላስ ንኣኣ ኣብ ቅድሚ ሕጊ ጠልጠል ከብላ? ሓደ ሓደ ግዘ ሕራይ ክብላ ይሓስብ እሞ፣ በጃኹም ናትኩም ርእይቶ ለግሱለይ ይብል ኣሎ ሓውና ጆን። ሰላም ሓውና ጆን፣ እቲ ዘጋጠመካ ነገር ብጣዕሚ ዘሕዝን ነገር እዩ። ልዕሊ ኩሉ ግና ስለ ቅንዕናኻን እምነትካን ክነድንቐካ ንደሊ። ጽቡቕ ኣይረኸብካን። ኣብ ከቢድ ወጥርን ፈተናን እውን ኢኻ ዘለኻ። ክልተ መማረጽታት ከም ዘለዉኻ ንሕና እውን ተረዲኡና ኣሎ። እቲ ሓደ መማረጺ ንሰበይቲ ዓርክኻ ዝደለኽዮ ይኹን ብምባል ንግዚኡ ቀሊልን ጥዑምን ግና ኸኣ ኣብ ናይ ሓዋሩ ጥፍኣትን ዘይቅሳነት ዘእቱ ክኸውን እንተሎ፣ እቲ ካልኣይ ድማ ኣብዚ ወሲድካዮ ዘለኻ መርገጺ ብምጽናዕ ንግዚኡ ተሓሲኻ ሓቂ ምስ ወጸት ምስ ተፈለጠት ግና ንዘለኣለም ክትኸብር ኢኻ። ንሕና እውን ኣብቲ ናትካ መርገጺ ኢና ምሳኻ ንጸንዕ። ሕዚ ሒዝካዮ ዘለኻ መርገጺ ገዲፍካ ካሊእ ሓሳብ ኣይትሕሰብ። ሸይጣን ከጋግየካ ስልጣንን ዕድልን ኣይትሃቦ ኢኻ። ምኽንያቱ ግዘ ይነውሕ እምበር ሓቅነትካ ዝረጋገጸሉ መዓልቲ ግድን ከም ዘሎ እመን። ሽዑ ድማ ምስ ዓርክኻ ዝነበረካ እምነትን ሕውነትን መሊሱ እዩ ዝድልድል። ንሕና ብወገንና ሰናይ ዕድል ንምነየልካ። ሰሰናዩ። ፍቱዋት ተኸታተልትና፣ ናይ ሎሚ መደብና ነዚ ዝጸንሐ ይመስል ነይሩ። ብቐጻሊ ክሳብ ንራኸብ ሰሰናዩ።